ብርጌድ ንሓመዱ ኣብ ውሽጢ ኤርትራ ስርሒት ኣካይዳ። ኣብ ኤርትራ ምስግጋር ስልጣን ብዝብል ኣብ ኣስመራ ፓላስ ዋዕላ ተኻይዱ። እምበኣርከስ ንቐንዲ ነጥብታቱ ክትከታተሉ ጸኒሕኩም። ድሕሪዛ ሓጻር መሰጋገሪት ሙዚቃ ናብ ምሉእ ትሕዝትኡ ከሰጋግረኩም እየ። ሰናይ ምክትታል። ኣባላት ብርጌድ ንሓመዱ ኣብ ውሽጢ ኤርትራ ምስጢራዊ ምንቅስቓስ ኣካይዶም። ኣባላት ብርጌድ ንሓመዱ ኣብ ውሽጢ ኤርትራ ኣብ ዞባታት ጋሽ ባርካ፣ ደቡባዊ ቀይሕ ባሕርን ዞባ ደቡብን ጽሑፋት ምብታኖም ኣብታ ሃገር ኣዘራሪቦም። ኣባላት ብርጌድ ንሓመዱ ኣብ ኢትዮጵያ ወተሃደራዊ መዓስከር ብሸለቆ ይዕለሙ ከም ዘለዉ ፖለቲከኛ ኣንዳርጋቸው ጽገ ኣብ ዝገለጸሉ እዋን፣ ኣብ ውሽጢ ኤርትራ ከኣ ስልታዊ ንጥፈታት ኣካይዶም። ኣብ ሰለስተ ዞባታት ኤርትራ ብቋንቋ ትግርኛን ዓረብን ዝተጻሕፈ ኣርማ ብርጌድ ንሓመዱ ዘለዎ ወረቓቕቲ ከም ዝበተኑን፣ እቲ ጽሑፋት ብገለ ሰባት ምስ ተራእየ ኣባላት ሓይልታት ምክልኻል ኤርትራ ብህጹጽ ክኣልይዎም ብጥብቂ ክከታተልዎም ትእዛዝ ተዋሂብዎም። ኣብቲ ጽሑፍ በቃ ይኣኽለና ዝብል ኣርእስቲ ዝሓዘ ኮይኑ፣ ሞሳ ገድልን መስዋእትን ጠፊኡ፣ ክብረት ናጽነትን ሰብኣዊ መሰላት ኣበይ ኣሎ ክብል ጽሑፋት በቲኖም። ህዝቢ ኤርትራ ንባዕዳውያን ጸላእቲ እምቢ ኣይንግዛእን ብምባል በራውር ደቁ ከም ዝኸፈለን፣ ኣብታ ሃገር ዘሎ ግዱድ ዕስክርና ከብቅዕን ወረ ውግእን ኲናትን እናነዛሕካ ዝግበር ዘሎ ፕሮፓጋንዳ ንህዝቢ ኤርትራ ጅሆ ንምትሓዝ ዝተገብረ ከም ዝኾነ ኣፍሊጦም። ኢትዮጵያ ከይትብተን ብዝብል ኣሽሓት ኤርትራውያን ከም ዝሃለቁን ሕጂ ኸኣ ሶማል ክንከላኸለላ ኢና ብዝብል ናብ ኲናት ክጠብሶም ይጓየ ከም ዘሎ ጽሒፎም። ብዙሓት ሓለፍቲ ኤርትራ ንሃገሮም ክብሉ ከርተት ከም ዝበሉን ነቲ ዝረሃጽሉን መስዋእቲ ዝኸፈልሉን ንመጻኢ ወለዶ ንምርካብ ክሰርሑ እምበር ስልጣን ኢሳያስ ካብ ምሕላው ክቑጠቡ ጸዊዖም። ገለ ጽሑፋት ኣብ ጥቓ መዓስከራት ሰራዊት ኤርትራ እውን ዝተበተነ ኮይኑ፣ ሓይልታት ምክልኻል ኤርትራ ነቶም ጽሑፋት ዝበተኑ ንምትሓዝ ሓያል ስርሒት ከካይዱ ተኣዚዞም። እንተኾነ ግን፣ እቶም ነቲ ጽሑፋት ዝበተኑ ስለ ዘይተታሕዙ፣ ብወያነ ዝተበተነ ንውድቀት ኤርትራ ዝምነዩ ሃሱሳት ብምባል ወረታት በቲኖም። እዚ ከምዚ ኢሉ እንከሎ፣ ኣብ ኣስመራ ክካየድ ዝቐነየ ዋዕላ ብዛዕባ ምስግጋር ስልጣን ብሰፊሑ ከም ዝተዘተየሉ ተገሊጹ። ብዙሓት ሓደስቲ መንእሰያት ኣብ ስልጣን ክመጹ ከም ዝኾኑን ኣብ ወጻኢ ሃገራት ዝርከቡ ኤምባሲታት እውን ምቅያራት ክግበር ከም ዝኾነ ገሊጾም። እቲ ዝተገብረ ዋዕላ ዕዉት ነይሩ እኳ እንተበሉ፣ ብዛዕባ ስልጣን ፕሬዝደንት ኢሳያስ ዝምልከት ግን ብፍጹም ኣብቲ ኣኼባ ኣይተተንከፈን።